ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 25 ሓምለ ሰዓት 9 ምሸት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ደቡብ ኣብ መስርሕ ትምህርቲ ዝተራእዩ ብልጫታትን ድኽመታትን ተገምጊሞም። ኣብ ዞባ ጋሽ ባርካ ብወፍሪ ተማሃሮ ንልምዓት ውጽኢታዊ ስራሕ ይዕመም ኣሎ። ኣብ ንኡስ ዞባ ዓዲ ቀይሕ ብመደብ ሓምላይ ወፍሪ 200,000 ፈልስታት ይትከል ኣሎ። ኣብ ዜናታት ወጻኢ፣ መንግስቲ ኣፍጋኒስታን ወተሃደራዊ ገስጋስ ጣሊባን ንምግታእ ሰዓታት እቶ እቶ ኣዊጁ። ሩስያ ወተሃደራዊ ዓቕማ ንምንጽብራቕን ንምምዛንን ምርኢት ሓይሊ ባሕሪ ኣካይዳ። ፈረንሳ ኣብ ምውሓስ ጸጥታ ዞባ ኤስያ ፓሲፊክ ምስ ጃፓን ከም እትተሓባበር ኣፍሊጣ። ዝርዝር ዜና። ጨንፈር ሚኒስትሪ ትምህርቲ ዞባ ደቡብ ብ22 23 ሓምለ ኣብ ከተማታት መንደፈራን ደቀምሓረን ኣብ ዘካየዶ ኣኼባታት፣ ኣብ ዓመተ ትምህርቲ 2019 2020 ኣብ መስርሕ ትምህርቲ ዝነበሩ ብልጫታትን ድኽመታትን ገምጊሙ። ኣብቲ ሓለፍቲ ትምህርቲ ኣብ ንኡስ ዞባታት ዝተሳትፎ ርክብ፣ ብሰንኪ ስግኣት ለበዳ ኮሮና ቫይረስ ኣብ መስርሕ ምምሃርን ምስትምሃርን ዝነበረ ብድሆታት ብዝተወስደ ዕቱብ ስጉምትታት ብመጠናዊ ጽልዋ ከም ተሰግረ፣ ተሳትፎን ውጽኢትን ተምሃሮ እውን ዝምስገን ከም ዝነበረ ተገሊጹ። ሓላፊ እቲ ጨንፈር መምህር ህብትዝጊ ኪዳነ ኣብ ዘቕረቦ ጸብጻብ፣ ደረጃ ምሕላፍ ኣብ መባእታ 87 ሚእታዊት፣ ኣብ ማእከላይ ደረጃ 74.7 ሚእታዊት፣ ኣብ ካልኣይ ደረጃ ድማ 65.3 ሚእታዊት ምንባሩ ብምጥቃስ፣ ተሳታፋነት ደቂ ኣንስትዮ ኣብ ኩሉ ደረጃታት ዘተባብዕ እኳ እንተኾነ፣ ጎኒ ጎኑ ተወዳዳርነት ንምሕያል ብዝለዓለ ክድፋኣሉ፣ ብፍላይ ኣብ ካልኣይ ደረጃ ዝረአ ምቁራጽ ተምሃሮ ንምእራም ድማ መምሃራን ተረኦም ከዕዝዙ ኣዘኻኺሩ። ሓለፍቲ ትምህርቲ ኣብ ንኡስ ዞባታት ብወገኖም፣ ስግኣት ለበዳ ኮቪድ-19 ንምክልኻል ኣብያተ ትምህርቲ ዘርኣዮ ውህደትን ኣበርክቶ፣ ከም ኣብ ምምላእ ሕጽረታት ኣብያተ ትምህርትን ካብቶም ብኣብነት ዝጥቀሱ ብልጫታት ምንባሮም ብምንጻር፣ ኣብ መባእታ ደረጃ ዝረአ ሕጽረት መምሃራንን ጽበት ኣብያተ ትምህርትን ፍታሕ ክግበረሉ ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ መምህር ቃልኣብ ተስፋስላሰ ኣብ ዘስምዖ መዛዘሚ ቃል፣ ተገዳስነት ተምሃሮ ብምብራኽ፣ እቲ ዝድለ ውጽኢት ንምምዝጋብ መምሃራን ብዘለዎም ጸላዊ ተራ ኣበርቲዖም ክሰርሑ ተላብዩ። ኣብ ዞባ ደቡብ 179 ትካላት ቅድመ ትምህርቲ፣ 265 ናይ መባእታ፣ 96 ናይ ማእከላይ ደረጃ፣ 29 ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ናብ ካልእ ዜና ምስ ንሰግር፣ ኣብ ዞባ ጋሽ ባርካ ኣብ 12 ንቑጣታት ዝተዋፈሩ 2750 ተምሃሮ ታሽዓይን 10ይን ክፍሊ ውጽኢታዊ ስራሕ ምግራብን ምፍዋስ ማይ ኩዖታትን ይዕመም ኣሎ። ወኪል ኤሪና ዮናስ ተኽለን ዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ዞባ ጋሽ ባርካ ንመበል 23 ግዜ ብዝካየድ ዘሎ ወፍሪ ተምሃሮ ንልምዓት፣ ብቐንዱ ኣብ ምዕቃብ ማይን ሓመድን ምግራብን ዘተኮረ ውጽኢታዊ ስራሕ ይዕመም ከም ዘሎ፣ ኣወሃዲ ናይቲ ወፍሪ መምህር ሃብቶም ገብረየሱስ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ብደረጃ ዞባ ንዝሰላሰሉ ዘለዉ መደባት ብዝምልከት መምህር ሃብቶም፣ ሎሚ ዓመት ኣብ ሸውዓተ ንኡሳን ዞባታት ኣብ ዝቖማ 12 ነቑጣታት ዝተዋፈሩ 2750 ተምሃሮ ታሽዓይን 10ይን ክፍሊ ኣብ ምትካል ፈልስታት፣ ምኹስኳስ ኣትክልቲ፣ ምስራሕ ቅናታውን ጋብላውን ዛላታትን ከትርታትን፣ ከምኡውን ምጽጋን ጽርግያታት ይነጥፉ ከም ዘለዉ ኣረዲኡ። ኣብዚ ወፍሪ እዚ ኣስታት 2750 ተምሃሮ፣ ከምኡ እውን 55 ኣለይቲ መምሃራን፣ ክኢላታት ሕርሻ 55፣ ከምኡ እውን ኣወሃህቲ እቲ መደብ ሓካይም ዘለዎም ከኣ ነሳትፍ ኣለና ማለት እዩ። ተምሃሮ ዝሳተፍሉ እንተልዩ ታሽዓይን 10ይን ክፍሊ ኮይኖም ቅድሚ ናይ 12 ክፍሊ መጠቓለሊ ሳዋ ምውራዶም ኣብዚ ልምዓታዊ መደባት ናይ 2 ዓመት ይሳተፉ። ካብ ቤት ትምህርቶም ምግራብ ጀሚሮም ኣብ ምዕቃብ ሓመድን ማይን ከምኡ እውን ምግራብ። 45% ካብ ጠቕላላ ብዝሒ ተምሃሮ ደቂ ኣንስትዮ ምዃነን ጠቒሱ ድማ፣ ኣብ ኩለን ንቑጣታት ብድምር 131,000 ፈልስታት ክትከል፣ 35,000 ሜትሮ ዛላታት ብእምንን 71,000 ሜትሮ ቅናታዊ ዛላ ብሓመድን ክስራሕ፣ 5,000 ሜትሮ ከትርን 3,000 ሜትሮ ጋብላዊ ዛላን ክዳሎ፣ ከምኡ እውን 57,000 ሜትሮ ቅናታዊ ዛላ ክጽገን መደብ ከም ዘሎ ኣብሪሁ። ልዕሊ 90% ኣብ ምዕቃብ ማይን ሓመድን ምግራብ ኢና ንሳተፍ። ተምሃሮ ኣብ ቤት ትምህርቲ ዝተምሃርዎ ብክልሰ ሓሳብ ኣብ ባይታ መጺኦም ብግብሪ ዘመስክርሉ ከኣ ከም ተወሳኺ እዩ። ሳልሳይ፣ ኣብ ሕድሕዳዊ ዘለዎም ናይ ምትሕግጋዝ ከኣኒ ንኽምዕብል ናይ ምትሕግጋዝን ፍቕርን ስኒትን ዘስርጽ መደብ ስለ ዝኾነ፣ እዚ ከኣ ብዝለዓለ ደረጃ ንሰርሓሉ ማለት እዩ። ብዘይካዚ፣ ወፋሮ ስድራ ስዉኣትን ጽጉማት ወገናትን ናይ ምሕጋዝ ንጥፈታት እውን ከም ዘሰላሰሉ እቲ ዝተረኽበ ሓበሬታ የነጽር። ተሳተፍቲ ብወገኖም፣ ኣቐዲሞም ኣብ ኣብያተ ትምህርቶም ዘጥረይዎ ናይ ምግራብን ምዕቃብ ማይን ሓመድን ልምዲ ኣብቲ ወፍሪ ብብቕዓት ክሰርሑ ከም ዝሓገዞም ብምጥቃስ፣ ብሓያል ወኒ ይዓዩ ከም ዘለዉ ገሊጾም። እዚ ከምዚ ኢሉ እንከሎ፣ ተምሃሮ ኣብያተ ትምህርቲ ቢሻን ዱታን ባረንቱ፣ ጎኒ ጎኒ እቲ ዘካይድዎ ዘለዉ ሓመድን ማይን ናይ ምዕቃብ ወፍሪ፣ ብወለንትኦም ደም ከም ዝለገሱ ወኪል ኤሪና ሓቢሩ። ኣዋሃዲ ወፍሪ ተምሃሮ ንልምዓት ኣብ ዞባ ጋሽ ባርካ መምህር ሃብቶም ገብረየሱስ ኣብ መወዳእታ፣ ዝትከል ዘሎ ፈልስታት ጸዲቑ ኣብቲ ዝድለ ደረጃ ንኽበጽሕ፣ ህዝብን ምምሕዳራትን ናይ ምክትታሉን ምክንኻኑን ሓላፍነት ክወስዱ ኣተሓሳሲቡ። ኣብ ንኡስ ዞባ ዓዲ ቀይሕ ሓምላይ ወፍሪ ንምዕዋት ዝተዳለወ ኣስታት 200,000 ፈልስታት ብተሳትፎ መላእ ሕብረተሰብ፣ ብቐንዱ ድማ ብንጡፍ ተሳትፎ ወፍሪ ተምሃሮ ንልምዓት ይትከል ከም ዘሎ ወኪል ኤሪና ሓቢራ። እቲ ኣብ መደበር ፈልሲ ገርገራ ዝተዳለወ 10 ዓይነት ፈልስታት ብተምሃሮ፣ ውልቃውያን ገረብትን ኮምን ዝትከል ኮይኑ፣ 128,000 ካብኡ ኣብ 12 ምምሕዳራት ከባቢ ብህዝቢ ከም ዝትከል ክኢላ ልምዓት ኣግራብ ኣቶ ግርማይ ኣብርሃ ገሊጹ። ቅድሚ ሕጂ ኣብ ንኡስ ዞባ ዓዲ ቀይሕ ዝተተኽለ ኣግራብ ብዝተገብረሉ ጽኑዕ ሓለዋ 97% ከም ዝጸደቐ ንምምሕዳራት ከባቢ መሰጎሎ ዙላ፣ ሰቢራሶን ተኾንዳዕን ከም ኣብነት ብምጥቃስ ዝሓበረ ኣቶ ግርማይ፣ ኣብ ከባቢታት ኢግላ፣ ሳፊራ፣ ካሪቦሳን ደሚሕናን ዝተተኽለ እውን ኣብ ጽቡቕ ደረጃ ከም ዝርከብ ኣብሪሁ። ንክረምታዊ ወፍሪ ተምሃሮ ንልምዓት ብዝምልከት ድማ ኣብ ሰለስተ ነቑጣታት ማለት ገርገራ፣ ኣቡነ ኣረጋውን ምድሪ ጉዳን ዝተዋፈሩ 420 ተምሃሮ ካብ 17 ሓምለ ጀሚሮም ኣስታት 5,000 ንፈልሲ ዝኸውን ጎዳጉዲ ክፍሕሩ እንከለዉ፣ 8,000 ሜትሮ ዛላታት ከም ዝሰርሑ ኣፍሊጡ። ተሳተፍቲ ብወገኖም ዓመት መጸ ዝካየድ ወፍሪ ኣብ ኣከባቢ ዘለዎ ጽልዋ ብምግንዛብ፣ ጎኒ ጎኒ ትምህርቶም ዓመት ምሉእ ንምትግባሩ ከም ዝነጥፉ ገሊጾም። እቲ ኣብ መደበር ፈልሲ ገርገራ ተዳልዩ ዝዕደል ዘሎ ፈልስታት ቀላሚጦስ፣ ኣውሊዕ፣ ታሰስ፣ በርበረ ጸሊም፣ ጃካራንዳን ዒቃን ሚምን ግራዋን የጠቓልል። ኣብ ምምሕዳር ከባቢ ዓዲ ጓዕዳድ ንኡስ ዞባ ጋላ ነፍሒ ገበርቲ ሰናይ ወገናት ዘበርከትዎ 134,000 ናቕፋ ንጽጉማት ስድራ ቤታት ተመቓሪሑ። እቲ ሓገዝ ብምምሕዳር ከባቢ ኮሚተ ዓድን ንዝተጸንዑ ጠዋሪ ዘይብሎም ስድራ ቤታት ከም እተዓደለ ምምሕዳር እቲ ከባቢ ሓቢሩ። ሓገዝ ዝተገብረሎም ወገናት ኣብ ዝሃቦ ርእይቶ፣ ስለቲ ብህዝብን መንግስትን ዝግበረሎም ቀጻሊ ሓገዝን ናብዮትን ምስጋና ኣቕሪቦም። ዜና መስዋእቲ። ኣባል ሚኒስትሪ ጉዳያት ወጻኢ ገዲም ተጋዳላይ ተወልደ ገብረ እግዚኣብሄር ሰጸራንዮስ ብዝሓደሮ ሕማም ብ23 ሓምለ ኣብ መበል 69 ዓመት ዕድሚኡ ተሰዊኡ። ኣብ ወርሒ መጋቢት 1973 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተወልደ፣ ኣብ ሓርነታዊ ቃልሲ ኣብ ተዋጋኢ ሰራዊት ክሳብ ደረጃ ኣዛዚ ብርጌድ፣ ድሕሪ ናጽነት ድማ ኣብ ተዋጋኢ ሰራዊት ከምኡ እውን ኣብ ሚኒስትሪታት ፍትሕን ጉዳያት ወጻእን ተመዲቡ ክሳብ ዕለተ መስዋእቱ ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ። 48 ዓመታት ካብ ዕድሚኡ ኣብ ቃልሲ ንናጽነት፣ ምኽባር ልኡላውነትን ህንጸት ሃገርን ዘሕለፈ ስዉእ ገዲም ተጋዳላይ ተወልደ ገብረ እግዚኣብሄር፣ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰንበት 25 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጉዳያት ወጻኢ ብመስዋእቲ ገዲም ተጋዳላይ ተወልደ ገብረ እግዚኣብሄር ሰርጸ ዮናስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቃልስቱን ጽንዓት ይምነ። ክቡራት ተዓዘብቲ፣ ድሕሪ ዝሓጸረ መሰጋገሪ ንኣህጉራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜና መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ወጻኢ። መንግስቲ ኣፍጋኒስታን ወታደራዊ ገስጋስ ጣሊባን ንምግታእ ካብ ትማሊ 24 ሓምለ ኣብ ዝሰፍሐ ክፋል እታ ሃገር ሰዓታት እቶ እቶ ኣዊጁ። እቲ ብዘይካ ኣብ ርእሰ ከተማ ካቡል ኣብ ኩለን ዞባታት ጸኒዑ ዘሎ ኣዋጅ ሽበራዊ መጥቃዕትታት ንምቁጽጻር እውን እወታዊ ተራ ከም ዝህልዎ ሚኒስትሪ ውሽጣዊ ጉዳያት ኣፍጋኒስታን ሓቢሩ ኣሎ። ኣብ ዝተፈላለዩ ዞባታት ወታደራዊ ገስጋስ የመዝግብ ከም ዘሎ ዝሕብር ዘሎ ጣሊባን ብዛዕባ እዚ ሓድሽ ኣዋጅ ዝሃብዎ መግለጺ ዛጊት የለን። ይኹን እምበር እቲ ዕጡቕ ጉጅለ ኣብ ልዕሊ ሰራዊት ሃገር ንዘካየዶ ስርሒታት ከሐይሎ ምዃኑ ይገልጽ ብምህላዉ፣ ተፈጢሩ ዘሎ ወታደራዊ ወጥሪ መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። ጣሊባን ካብ ዝሓለፈ ቀረባ ሳምንታት ብዘካየዶ ዘሎ ስርሒታት ሰፊሕ ክፋል ኣፍጋኒስታን ከም ተቖጻጸረ እዩ ዝቃላሕ ዘሎ። እዚ ኣብ መንጎ ሰራዊት ኣፍጋኒስታንን ጣሊባንን ዝካየድ ዘሎ ውግእ ሳዕቤን ናይቲ ካብ 2001 ኣብታ ሃገር ዝተገብረ ግዳማዊ ወታደራዊ ምትእትታው ምዃኑ ይጥቀስ። ሩስያ ወታደራዊ ዓቕማ ንምንጽብራቕን ንምምዛንን ትማሊ 24 ሓምለ ምርኢት ሓይሊ ባሕሪ ኣካይዳ። ኣብቲ ምርኢት ልዕሊ 4000 ወታደራት ሳብማሪናት፣ ዝተራቐቐ ሚሳይላትን ጸረ ሚሳይላትን ከም ዝተሳተፉ ኣዘዝቲ ሓይሊ ባሕሪ ሩስያ ኣፍሊጦም። ሩስያ ልኡላዊ ግዝኣታ ኣብ ልዕሊ ዝጠሓሰት ሃገር ኣድላዪ ዝበለቶ ስጉምቲ ክትወስድ ከም እትኽእል ኣብቲ ኣጋጣሚ ዝተረኽበ ፕረዚደንት ቪላድሚር ፑቲን ሓቢሩ። ሩስያ ኣብ ዝሓለፈ ቀረባ መዓልታት ኣብ ዘካየደቶ ምርኢት ነፈርቲ ሱኾይ ዝዓይነታ ናይ ሓምሻይ ወለዶ ነፋሪት ውግእ ከም ዘማዕበለት ምግላጻ ይዝከር። እታ ሃገር ብውሽጣዊ ዓቕማ ዘማዕበለቶ S-500 ዝተሰመየ ዝተራቐቐ ጸረ ሚሳይል ከም ዝፈተነት እውን ይፍለጥ። እዚ ወታደራዊ ገስጋስ እዚ ንሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ ከም ዘሻቐላ ወታደራውያን ተንተንቲ ይእምቱ። ጂኦፖለቲካዊ ፍልልያት ዝጠንቁ ምትፍናን ኣሜሪካን ሩስያን በብእዋኑ እናኸረረ ክመጽእ ምጽንሑ ጸብጻባት ይጠቕሱ። ፈረንሳ ብምውሓስ ጸጥታ ዞባ ኤስያ ፓሲፊክ ምስ ጃፓን ከም እትተሓባበር ኣፍሊጣ። ትማሊ 24 ሓምለ ኣብ ከተማ ቶክዮ ምስ ቀዳማይ ሚኒስትር ጃፓን ዮሺሂደ ሱጋ ዝዘተየ ፕረዚደንት ኢማኑኤል ማክሮን፣ ሃገሩ ጸጥታ ናይቲ ዞባ ንምውሓስ ኣድላይ ምድጋፍ ከም እትገብር ሓቢሩ ኣሎ። ይኹን እምበር ፈረንሳ ዝርዝር ናይቲ ክትገብሮ እትኽእል ደገፍ ኣይተሓበረን ዘሎ። እቲ መግለጺ ህላወ ሃገራት ምዕራብ ኣብ ኤስያ ትቃወም ንዘላ ቻይና ክቕጥዕ ከም ዝኽእል ናይ ቀረባ ተዓዘብቲ ይእምቱ። ብሪጣንያ ኣብቲ ዞባ ክልተ መራኽብ ውግእ ብቐዋምነት ከተዋፍር ምዃና ኣብ ዝሓለፈ ቀረባ መዓልታት ምግላጻ ዝዝከር ኮይኑ፣ ወተሃደራዊ ምንቅስቓስ ሃገራት ምዕራብ ንጸጥታ ናይቲ ዞባ ኣብ ሓደጋ ከየእትዎ ተንተንቲ ፖለቲካ ስግኣቶም ይገልጹ ኣለዉ። ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮ ነቲ ብግሬት ባሪየር ሪፍ ዝፍለጥ ብዕምባባታት ባሕሪ ዘጌጸ ኣብ ኣውስትራልያ ዝርከብ ኣከባቢ ካብ ዓለማዊ መዝገብ ውርሻ ክስርዞ ምዃኑ ምእማቱ ካብ ተጣበቕቲ ኣከባቢ ኣውስትራልያ ተቓውሞ ገጢምዎ። ዩኔስኮ ነቲ ኣከባቢ ብሰንኪ ክሊማዊ ምምዝባል ሓደጋ ዕንወት ኣንጸላልይዎ ከም ዘሎ ብምጥቃስ፣ ካብቲ መዝገብ ክኣልዮ ምዃኑ ካብ ዝሓለፈ ኣዋርሕ ከጠንቅቕ ጸኒሑ ኣሎ። ኣውስትራልያ ነቲ ኣከባቢ ንምዕቃብ ተራ ትጻወት ከም ዘየላ እቲ ሃገራዊ ውድብ ይወቅስ። ይኹን እምበር እቲ ውጥን ፖለቲካዊ ድፊት ከም ዘለዎ ዝገለጹ ተጣበቕቲ ኣከባቢ ኣውስትራልያ፣ እቲ ወሪዱ ዝበሃል ዘሎ ዕንወት ከም እተጋነነ ገሊጾም። ዩኔስኮ ንምስራዝ ናይቲ መስሕብ በጻሕቲ ዝኾነ ኣከባቢ ብዝምልከት ዝመጽእ ዓመት ውሳነ ክህብ ምዃኑ ሓቢሩ ኣሎ። ብዕምባባታት ባሕሪ ዝወቀበን ልዕሊ 900 ደሴታት ዘለዎን ግሬት ባሪየር ሪፍ ኣብ 1981 ናብ ዓለማዊ መዝገብ ውርሻ ከም ዝሰፈረ ጸብጻባት ይጠቕሱ። ዜናዊ መሰናዶና ንምዝዛም ክቡራት ተዓዘብቲ ኣርእስታት ዜና ክደግመልኩም። ኣብ ዞባ ደቡብ ኣብ መስርሕ ትምህርቲ ዝተራእዩ ብልጫታትን ድኽመታትን ተገምጊሞም። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ውጽኢታዊ ስራሕ ይዕመም ኣሎ። ኣብ ንኡስ ዞባ ዓዲ ቀይሕ ብመደብ ሓምላይ ወፍሪ 200,000 ፈልስታት ይትከል ኣሎ። መንግስቲ ኣፍጋኒስታን ወታደራዊ ገስጋስ ጣሊባን ንምግታእ ሰዓታት እቶ እቶ ኣዊጁ። ሩስያ ወታደራዊ ዓቕማ ንምንጽብራቕን ንምምዛንን ምርኢት ሓይሊ ባሕሪ ኣካይዳ። ፈረንሳ ብምውሓስ ጸጥታ ዞባ ኤስያ ፓሲፊክ ምስ ጃፓን ከም እትተሓባበር ኣፍሊጣ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ፌር ቲቪ ሓድጎኩም ብወገነይ ግን ሰላም።